ምዕራፍ 71። ኦ እግዚኣብሔር፣ ኣባኻ እውከል ኣለኹ፣ ከቶ ኣይተሕፍረኒ። ብጽድቅኻ ኣናግፈንን ባልሃንን፣ እዝንኻ ናባይ ኣድንን እሞ ኣድሕነኒ። ኩሉ ግዜ ዝሃድመሉ ከውሒ መሕደሪ ኩነኒ። ከውሐይን እምባይን ንስኻ ኢኻ እሞ፣ ንምድሓነይ ኣዘዝካ። ኦ እግዚኣብሔር ኣምላኽ፣ ተስፋይን ካብ ንእስነተይ ጀሚርካ እምንቶይን ንስኻ ኢኻ እሞ፣ ኦ ኣምላኸይ፣ ካብ ኢድ ረሲእ፣ ካብ ኢድ ዓመጸኛን ገፋዕን ኣናግፈኒ። ካብ ከርሲ ወላዲተይ ጀሚረ ብኣኻ ተደገፍኩ። ካብ ማሕጸን ወላዲተይ ዘፈላለኻኒ ንስኻ ኢኻ። ምስጋናይ ኩሉ ግዜ ንኣኻ እዩ። ንብዙሓት መስተንከሪ ኮንክዎም፣ ንስኻ ግና ብርቱዕ መዕቆቢየይ ኢኻ። ኣፈይ ብምስጋናኻ ኩሉ መዓልቲ ብኽብርኻ ምልኣዮ። ጸላእተይ ብዛዕባይ ይዛረቡ፣ ንነፍሰይ ዝጸናተውዋ ኸኣ ሓቢሮም እናተማኸሩ፣ ኣምላኽ ሓዲግዎ መናገፊ የብሉን፣ ስለዚ ጎይኹም ሓዝዎ ይብሉ ኣለዉ እሞ፣ ብግዜ እርግና ኣይትደርብየኒ፣ ሓይለይ ክውዳእ ከሎ ኣይትሕደገኒ። ኦ ኣምላኽ፣ ካባይ ኣይትርሓቕ፣ ኦ ኣምላኸይ፣ ንምርድኤይ ፍጠን። እቶም ንነፍሰይ ዝጻረርዋ ይሕፈሩን ይጥፍኡን፣ እቶም ጉድኣተይ ዝደልዩ እውን ነውርን ሓሳርን ይከደኑ። ኣነ ግና ኩሉ ግዜ ተስፋ ክገብር፣ ንኹሉ ምስጋናኻ እውን ክውስኸሉ እየ። ቁጽሩ ኣይፈልጦን እየ እሞ፣ ኣፈይ ጽድቅኻን ምድሓንካን ኩሉ መዓልቲ ተዘንቱ እዩ። ናይ እግዚኣብሔር ኣምላኽ ስልጡን ግብርታት ክነግር፣ ጽድቅኻ ናትካ ጥራይ ክዝክር እየ። ኦ ኣምላኽ፣ ካብ ንእስነተይ ጀሚርካ መሃርካኒ፣ ክሳዕ ሕጂ እውን ተኣምራትካ ኣወጅኩ። ነዚ ወለዶ እዚ ቅልጽምካ፣ ነቲ ዝመጽእ እውን ስልጣንካ ክሳዕ ዘበስሮምሲ፣ ኦ ኣምላኽ፣ ብእርግናይ ምስ ሸየብኩ እኳ ኣይትሕደገኒ። ኦ ኣምላኽ፣ ጽድቅኻ ክሳዕ ላዕሊ ይበጽሕ። ኣታ ዓበይቲ ግብርታት ዝገበርካ ኣምላኽ፣ መን ይመዓራረየካ? ኣታ ብዙሕ ጭንቀትን መከራን ዘርኣኻና፣ መሊስካ ህይወት ክትህበኒ፣ ከም ብሓድሽ ድማ ካብ መዓሙቕ ምድሪ ከተውጽኣኒ ኢኻ። ንዕቤተይ ክትውስኸሉ፣ ብምጽንናዕ ከኣ ክትከበኒ ኢኻ። ኣምላኸየ፣ ኣነ እውን ንኣኻ፣ ንሓቅኻ ብበገና ከመስግን፣ ኣታ ናይ እስራኤል ቅዱስ፣ ብመሰንቆ ክዝምረልካ እየ። ከመስግነካ ከለኹ፣ ከናፍረይን እታ ዘድሓንካያ ነፍሰይን እልል ክብላ እየን። እቶም ጉድኣተይ ዝደልዩ ሓፊሮምን ነዊሮምን እዮም እሞ፣ መልሓሰይ ምሉእ መዓልቲ ብዛዕባ ጽድቅኻ ክትዛረብ እያ። ምዕራፍ 72። ኦ ኣምላኽ፣ ንኻ ሃቦም፣ ንሱ ኸኣ ንህዝብኻ ብጽድቂ፣ ንጥቑዓትካ እውን ብቕንዕና ክፈርዶም እዩ። ኣኽራንን ኮረቢትንሲ ብጽድቂ ንህዝቢ ሰላም ከምጽኡሉ እዮም። ነቶም ናይ ህዝቢ መሳኪን ይብይነሎም፣ ንደቂ ድኻታት ከድሕኖም እዩ፣ ንጥቕዓት እውን ክድዕምኾም እዩ። ጸሓይን ወርሕን ክሳዕ ዘለዋ፣ ንውሉድ ወለዶ ክፈርሁኻ እዮም። ከም ዝናብ ናብ ተዓጽደ ሸኻ፣ ከምቲ ንምድሪ ዘጥልል ጥሚቕ ኮይኑ ይወርድ። ዘመኑ እቲ ጻድቕ ክዕምብብ፣ ወርሒ ክሳዕ እትጠፍእ ከኣ ብዝሒ ሰላም ክህሉ እዩ። ካብ ባሕሪ ክሳዕ ባሕሪ፣ ካብ ርባ ክሳዕ ወሰን ምድሪ ክመልኽ እዩ። ኣብ በረኻ ዝነብሩ ኢድ ክነስእሉ፣ ጸላእቱ እውን ሓመድ ክልሕሱ እዮም። ነገስታት ተርሴስን ደሴታትን ገጸ በረኸት ከቕርቡሉ፣ ነገስታት ሸባን ሳባን ድማ ውህበታት ከምጽኡሉ እዮም። ኩሎም ነገስታት ከኣ ኣብ ቅድሚኡ ክፍገሙ፣ ብዘለዉ ኣህዛብ ከገልግልዎ እዮም። ነቲ ዝጠርዕ ድኻን ነቲ ረዳኢ ዘይብሉ መስኪንን ከናግፎ እዩ። ንመሳኪንን ንድኻታትን ክድንግጸሎም፣ ንነፍሲ ድኻታት ከኣ ከድሕን እዩ። ንነፍሶም ካብ ምጥቃዕን ግፍዕን ክብጀዋ፣ ደሞም ከኣ ኣብ ኣዒንቱ ክቡር ክኸውን እዩ እሞ፣ ብህይወት ክነብር፣ ካብ ወርቂ ሸባ ድማ ክህብዎ፣ ኩሉ ግዜ እውን ናብኡ ክጽልዩ፣ ምሉእ መዓልቲ ክባርኽዎ እዮም። ብዝሒ እኽሊ ኣብ ሃገር ኣብ ርእሲ ኣኽራን ክኸውን፣ ፍሪኡ ድማ ኣእዋም ሊባኖስ ዘዘው ክብል፣ ሰብ ከተማ እውን ከም ሳዕሪ ምድሪ ክዕምብቡ እዮም። ስሙ ንዘለኣለም ክነብር፣ ስሙ ጸሓይ ክሳዕ ዘላ ክዝውተር እዩ። ብእኡ እውን ሰባት ክባረኹ፣ ኩሎም ኣህዛብ ብፁዕ ክብልዎ እዮም። እቲ በይኑ ተኣምራት ዝገብር እግዚኣብሔር ኣምላኽ፣ እቲ ናይ እስራኤል ኣምላኽ ይባረኽ። ክቡር ስሙ ንዘለኣለም ይባረኽ፣ ብዘሎ ምድሪ እውን ብኽብሩ ይምላእ። ኣሜን፣ ኣሜን። ምዕራፍ 73። ብሓቂ ኣምላኽ ንእስራኤል፣ ነቶም ንጹህ ልቢ ዘለዎም ሰናይ እዩ። ኣነ ግና ኣእጋረይ ሰንከልተል ንምባል፣ ስጉምተይ ንምድርሃጽ ቀሪበ ነበርኩ። ራህዋ ረሲኣን ምስ ርኤኹ፣ ንደፋራት ቀናእኩሎም። ክሳዕ ሞቶም ስቓይ የብሎምን፣ ስጋኦም እውን ስቡሕ እዩ። ጸገማ መወቲ የብሎምን፣ ከም ሰብ እውን ኣይተሰቀዩን። ስለዚ ትዕቢት ከም ስልማት ክሳድ ይኸቦም፣ ግፍዒ ከም ክዳን ይጉልብቦም። ኣዒንቶም ካብ ስብሒ ይወጻ፣ ሓሳባት ልቦም ይግንፍል፣ የላግጹ፣ ብኽፍኣቶም ግፍዒ ይዛረቡ፣ ካብ ላዕሊ ይዛረቡ ኣለዉ። ኣፎም ናብ ሰማይ የልዕሉ፣ ምልሓሶም ከኣ ኣብ ምድሪ ይመላለስ። ስለዚ ህዝቡ ናብዚ ይምለስ፣ ካብኦም እውን ብዙሕ ማይ ይሰቲ። ኣምላኽ ከመይ ገይሩ ይፈልጥ? ልዑልከ ፍልጠት ዶ ኣለዎ እዩ? ይብሉ ኣለዉ። እንሆ፣ ረሲኣን እዚኣቶም እዮም። ኩሉ ግዜ ሃዲኦም ሃብቲ ይውስኹ ኣለዉ። ምሉእ መዓልቲ ተሰቅየ፣ ንግሆ ንግሆ እውን ተቐጺዐ እየ እሞ፣ እምበኣርሲ ንልበይ ብኸንቱ ኣንጺሀ፣ ኣእዳወይ እውን ብንጽህና ሓጺበ። ከምኦም ክዛረብ እየ ኢለ እንተ ዝኸውንሲ፣ ንወለዶ ውሉድካ ምጠለምኩ ነይረ። ነዚ ኸስተውዕል ምስ ሓሰብኩ፣ ናብ መቕደስ ኣምላኽ ክሳዕ ዝኣቱ፣ መወዳእታኦም እውን ክሳዕ ዘስተብህልሲ፣ ኣዝዩ ይሽግረኒ ነበረ። ብርግጽ፣ ኣብ መንደልሃጺ ስፍራ ደው ተብሎም፣ ናብ ጥፍኣት ተውድቖም። ከመይከ ብድንገት ባደሙ፣ ጸነቱ፣ ብስንባድ እውን ተወድኡ። ከም ሕልሚ ድሕሪ ምንቃሕ፣ ንስኻ እግዚኣብሔር ምስ ነቓሕካ፣ ንምስሎም ከምኡ ክትንዕቆ ኢኻ። ልበይ ምስ መረረ፣ ኣብ ኰላሊተይ ምስ ተወጋእኩ፣ ዓሸኹ፣ ደንቆሮ እውን ነበርኩ። ኣብ ቅድሜኻ ከም እንስሳ ኾንኩ። ግናኸ፣ ኣነ ኹሉ ግዜ ምሳኻ እየ። ንስኻ ብየማነይቲ ኢደይ ሒዝካኒ፣ ብምኽርኻ ክትመርሓኒ፣ ደሓር እውን ናብ ክብሪ ክትቅበለኒ ኢኻ። ኣብ ሰማይ ብጀካኻ መን ኣሎኒ? ንኣኻ ካብ ረኸብኩስ ኣብ ምድሪ ዝደልዮ የብለይን። ስጋይን ልበይን እንተማህመነ እኳ፣ ኣምላኽ ንዘለኣለም ከውሒ ልበይን ክፍለይን እዩ። እንሆ፣ ካባኻ ዝርሕቁ ክጠፍኡ እዮም እሞ፣ ካባኻ ብምንዝርና ዝዓልዉ ዘበሉ ተጽንቶም። ንኣይ ግና ናብ ኣምላኽ ምቕራብ ይሕሸኒ። ኩሉ ተግባርካ ምእንቲ ኸዘንቱስ፣ እምንቶይ ናብ እግዚኣብሔር ኣምላኽ ገበርኩ። ምዕራፍ 74። ዎ ኣምላኽ፣ ስለምንታይ ንሓዋሩ ደርቤኻና? ንምንታይከ ነድርኻ ኣብ ኣባጊዕ መጓሴኻ ይተክኽ? ነታ ካብ ጥንቲ ዘጥረኻያ ዓሌት ርስትኻ ክትከውን እተበጆኻያ ማሕበር፣ ነታ ዝሓደርካያ ኸረን ጽዮን ዘክር። ኣእጋርካ ናብታ ናይ ዘለኣለም ኦና ኣልዕል። እቲ ጸላኢ ኣብ መቕደስ ንኹሉ ኣበላሽይዎ ኣሎ። ተጻረርትኻ ኣብ ማእከል ማሕበርካ ጨዲሮም፣ ንምልክቶም ምልክት ገይሮም ኣቖምዎ። ከምቶም ማሕጸ ኣብ ብርቱዕ ዱር ዘልዕሉ ሰብ ይመስሉ። ንብዘሎ ቅርጺ ህንጻታቱ ብማሕጸን ብሞደሻን ገይሮም ኣጥቂቖሞ። ንመቕደስካ ብሓዊ ኣንዲዶሞ። ንማሕደር ስምካ ክሳዕ መሰረታ ኣርኪሶማ እዮም። ብልቦም፣ "ሓቢርና ነጥፍኣዮም" በሉ። ንኹለን ኣብታ ሃገር ዘለዋ ኣባይቲ ማሕበር ኣምላኽ ኣንዲዶምዎም። ምልክትና ኣይንርእን፣ ነቢይ የሎን፣ ክሳዕ መኣዝ ምዃኑ ዝፈልጥ የብልናን። ዎ ኣምላኽ፣ እቲ ተጻራሪ ክሳዕ መዓዝ ክጸርፍ? ጸላእስ ንሓዋሩ ስምካ ክንዕቕ እዩ። ስለምንታይ ኢድካ ነታ የማነይትኻ ንድሕሪት እትመልሳ? ካብ ትሽትሽካ ኣውጺእኻ ኣጥፍኣዮ። ግናኸ እቲ ኣብ ማእከል ምድሪ ግብርታት ምድሓን ዝገብር ዘሎ ኣምላኽ ካብ ጥንቲ ንጉሰይ እዩ። ንስኻ ንባሕሪ ብሓይልኻ መቐልካዮ። ኣራእስ ገበላት ኣብ ማያት ጨፍለቕካ። ኣርእስቲ ሌዋታን ቀጥቂጥካ፣ ነቶም ኣብ በረኻ ዝነብሩ ምግቢ ክኾኖም ሃብካዮም። ዓይኒ ማያትን ምንጭን ኣፈልፈልካ። ነቲ ኩሉ ግዜ ዝውሕዝ ርባታት ኣንቀጽካዮ። መዓልቲ ናትካ እያ፣ ለይቲ እውን ናትካ እያ። ንብርሃንን ጸሓይን ገበርካየን። ንብዘሎ ወሰናት ምድሪ ንስኻ ኣጽናዕካዮ፣ ንሓጋይን ክረምትን ፈጠርካዮ። ጸላኢ ንእግዚኣብሄር ከም ዝጸረፎ፣ ዓሻ ህዝቢ እውን ንስምካ ከም ዝነዓቖ ዘክር። ነፍሲ ባርዮትኻ ንኣራዊት ኣይትሃብ፣ ህይወት መሳኪንካ ንሓዋሩ ኣይትረስዕ። እቲ ዝጸልመተ ቦታታት ምድሪ ብማሕደር ግፍዒ መሊኡ ኣሎ እሞ፣ ኪዳንካ ጠምት። እቲ ጥቑዕ ሓፊሩ ኣይመለስ፣ መስኪንን ድኻን ስምካ ይባርኹ። ዎ ኣምላኽ ተንስእ፣ ነገርካ ግበር፣ ዓሻ ጽርፍ ከም ዝውዕለካ ዘክር። ድምጺ ተጻረርትኻ ኣይትረስዕ፣ ጭድርታ እቶም ዓለውትኻ ኩሉ ግዜ ይለዓል ኣሎ። ምዕራፍ 75። ነመስግነካ ዎ ኣምላኽ፣ ነመስግነካ ኣሎና። ስምካ ቀረባ እዩ። ሰብ ንተኣምራትካ የዘንትውዎ። ነቲ ምዱብ ግዜ ምስ ረኸብክዎ፣ ቅኑዕ ክፈርድ እየ። ምድርን ኣብኣ ዝነብሩ ኩሎምን መኸኹ። ኣነ ነዕኑዳ ኣጽናዕኩ። ነቶም ደፋራት ኣይትድፈሩ፣ ንረሲኣን እውን ቀርንኹም ኣይተልዕሉ በልክዎም። ቀርንኹም ንላዕሊ ኣይተልዕሉ፣ ክሳድኩም ኣትሪርኩም ኣይትዛረቡ። ካብ ምብራቕ ወይ ካብ ምዕራብ ወይስ ካብ በረኻ ኣይኮነን ልዕልና ዝመጽእ፣ ኣምላኽ ደኣ እዩ ፈራዲ። ነዚ የውርድ፣ ነቲ ልዕል የብል። ኣብ ኢድ እግዚኣብሔር ዓፈርፈር ዝብል እተሓዋወሰ ወይኒ ዝመልአ ጽዋእ ኣሎ እሞ፣ ካብኡ ቀዲሑ ይዕድል። ብሓቂ፣ ኩሎም ረሲኣን ምድሪ ንሓተላኡ ክጭልጥዎ እዮም። ኣነ ግና ንዘለኣለም እዚ ኸዘንቱ፣ ንኣምላኽ ያዕቆብ ምስጋና ክዝምረሉ፣ ንብዘሎ ኣቕርንቲ ረሲኣን እውን ክጉልዕሞ እየ። ኣቕርንቲ ጻድቃን ግና ልዕል ክብል እዩ። ምዕራፍ 76። ኣምላኽ ኣብ ይሁዳ ፍሉጥ እዩ፣ ስሙ ኣብ እስራኤል ዓቢ እዩ። ድንኳኑ ኣብ ሳሌም፣ ማሕደሪኡ እውን ኣብ ጽዮን እዩ። ኣብኡ ናይ ቀስቲ ፍላጻ፣ ዋልታን ሰይፍን መሳርያ ውግእን ሰባበረ። ንስኻ ኻብ ኣኽራን መንጠልቲ ዝበልጽ ብሩህን ክቡርን ኢኻ። እቶም ተባዓት ልቢ ተገፍዑ፣ ድቃሶም ደቀሱ። ኵላቶም ጀጋኑ እውን ኣእዳዎም ኣይረኸቡን። ዎ ኣምላኽ ያዕቆብ፣ ብተግሳጽካ ሰረገላታትን ኣፍራስን ድቃስ ከቢድዎም ዛሕ በሉ። ንስኻ ግና እተፈራህካ ኢኻ። ክትቍጣዕ ከሎኻኸ ኣብ ቅድሜኻ መን ደው ክብል ይኽእል? ፍርድኻ ካብ ሰማይ ኣስማዕካ። ኣምላኽ ንዅሎም ትሑታት ምድሪ ምእንቲ ኸድሕን ንፍርዲ ምስ ተንስኤ፣ ምድሪ ፈርሄት፣ ስቕ እውን በለት። ኵራ ሰብ ከመስግነካ እዩ እሞ፣ ትርፊ ኵራ ክትዕጠብ ኢኻ። ንእግዚኣብሄር ንኣምላኽኩም ተመባጽዑሉ፣ ፈጽምዎ ኸኣ። ኣቱም ኣብ ዙርያኡ ዘለኹም ኵልኹም፣ ገጸ በረኸት ነቲ ዘፍርህ ኣቕርቡሉ። ንሱ ንመንፈስ መሳፍንቲ ኺዓጽዶ እዩ፣ ንነገስታት ምድሪ ዘፍርህ እዩ። ምዕራፍ 77። ድምጸይ ናብ ኣምላኽ ኣልዒለ ኣእዊ፣ ድምጸይ ናብ ኣምላኽ ኣልዕል ኣለኹ፣ ንሱ እውን ይሰምዓኒ እዩ። ብመዓልቲ ጸበባይ ንእግዚኣብሄር ደሌኽዎ፣ ብለይቲ ኢደይ ተዘርግሐት፣ ኣይሰልከየትን ከኣ። ነፍሰይ ምጽንናዕ ኣበየት። ንኣምላኽ እዝክሮ እቑዝምን ኣለኹ፣ ኤስተንትንን፣ መንፈሰይ ከኣ ይሕለልን ኣሎ። ነዒንተይ ቈላሕላሕ ተብለን። እሽገር፣ ምዝራብ እውን እስእን ኣለኹ። ናይ ቀደም መዓልትታት፣ ናይ ጥንቲ ዓመታት እዝክር ኣለኹ። ብለይቲ ንበገና ይሓስብ፣ ምስ ልበይ የስተንትን ኣለኹ። መንፈሰይ እውን ይምርምር ኣሎ። እግዚኣብሄርሲ ንዘለኣለምዶ ይድርቢ? ድሕሪ እዚኸ ጸግኡዶ ኣየርእን እዩ? ጸጋኡስ ንዘለኣለምዶ ፈጺሙ ተወዲኡ? ተስፍኡኸ ንውሉድ ወለዶዶ ተሪፉ እዩ? ኣምላኽሲ ሳህሉዶ ረሲዕዎ? ንምሕረቱስ ብኹራዶ ዓጽይዎ እዩ? ኣነ በልኩ፣ እዚ እዩ ድኻመይ። ዓመታት የማነይቲ እቲ ልዑል እዝክር ኣለኹ። ናይ ቀደም ተኣምራትካ ክሓስብ እየ እሞ፣ ንግብርታት እግዚኣብሄር ክዝክሮ እየ። ንብዘሎ ግብርታትካ ድማ ከስተንትኖ፣ ንዕዮኻ እውን ክምርምሮ እየ። ዎ ኣምላኽ፣ መገድኻ ብቕድስና እዩ። ከም ኣምላኽ ዝበለ ዓቢ ኣምላኽከ መን ኣሎ? ተኣምራት እትገብር ኣምላኽ ንስኻ ኢኻ። ንሓይልኻ ኣብ ማእከል ኣህዛብ ኣፍለጥካዮ። ንህዝብኻ፣ ንውሉድ ያዕቆብን ዮሴፍን ብቕልጽምካ ተበጆኻዮ። ዎ ኣምላኽ፣ ማያት ረኣዩኻ፣ ማያት ረኣዩኻ ተሸበሩ እውን፣ እወ፣ መዓሙቕ ተናወጸ። ደበናታት ብርቱዕ ማያት ኣፍሰሰ፣ ጠፈር ድምጹ ኣስምዐ፣ ፍላጻታትካ እውን ተወርወረ። ድምጺ ነጎድጓድካ ኣብ ህቦብላ ነበረ። መባርቕ ንዓለም ኣብርሃ፣ ምድሪ ተናወጸት፣ ኣንቀጥቀጠት እውን። ጎደናኻ ኣብ ባሕሪ፣ መገድታትካ ኣብ ዓበይቲ ማያት እዩ፣ ኣሰርካ እውን ኣይተፈልጠን። ንህዝብኻ ከም መጓሰ ብኢድ ሙሴን ኣሮንን ጌርካ መራሕካዮ። ምዕራፍ 78። ዎ ህዝበይ፣ ንሕገይ ጽን በሎ፣ ኣእዛንካ ናብ ቃላት ኣፈይ ኣድንን። ኣፈይ ብምስላ እኸፍት፣ ናይ ቀደም ምስጢራት እነግር ኣለኹ። እቲ ዝሰማዕናዮን ዝፈለጥናዮን ኣቦታትና እውን ዘዘንተዉልና፣ ካብ ውሉዶም ኣይንሓብኦን። ነቲ ዝመጽእ ወለዶስ ምስጋና እግዚኣብሄርን ስልጣኑን እቲ ዝገበሮ ተኣምራቱን ደኣ ንነግሮ። እቲ ዝመጽእ ወለዶ፣ እቶም ዝውለዱ ደቂ ክፈልጥዎ፣ ንሳቶም ከኣ ተንሲኦም ንውሉዶም ምእንቲ ከዘንትውዎስ፣ ተስፍኦም ናብ ኣምላኽ ክገብሩ፣ ትእዛዛቱ ክሕልዉ እምበር፣ ተግባር ኣምላኽ ምእንቲ ከይርስዑ። ከምቲ ኣቦታቶም፣ እቲ ህልኸኛን ዓለወኛን ወለዶ፣ ከምቲ ልቡ ቐጥ ዘይበለ፣ መንፈሱ እውን ናብ ኣምላኽ ዘይተኣመነ ወለዶ ኸይኮኑስ፣ ኣብ ያዕቆብ ምስክር ኣጽንዐ፣ ኣብ እስራኤል ከኣ ሕጊ ኣቖመ። እዚ እውን ንውሉዶም ከፍልጥዎስ ነቦታትና ኣዘዞም። ውሉድ ኤፍሬም ተዋጋእትን ወርወርትን ብመዓልቲ ውግእ ንድሕሪት ተመልሱ። ኪዳን ኣምላኽ ኣይሓለዉን፣ ብሕጉ ምምልላስ ከኣ ኣበዩ። ንግብርታቱን ነቲ ዘርኣዮም ተኣምራቱን ረስዕዎ። ኣብ ቅድሚ ኣቦታቶም ኣብ ምድሪ ግብጺ ኣብ መሮር ጾዓን ተኣምራት ገበረ። ባሕሪ መቒሉ ኣሕለፎም፣ ንማይ ከም ኵምቢ ኣቖሞ። መዓልቲ ብደበና፣ ምሉእ ለይቲ እውን ብብርሃን ሓዊ መርሖም። ኣብ በረኻ ነኻውሕ ጨደዶ፣ ካብ ዓሚቕ ባሕሪ እውን ብዙሕ ኣስተዮም። ዓይኒ ማያት ካብ ከውሒ ኣውጽአ፣ ንማያት ድማ ከም ውሒዝ ኣውሓዞ። ግናኸ ኣብ በረኻ ነቲ ልዑል ተሃላሊኾም እናቐጸሉ በደልዎ። ንትምኒቶም ዝብላዕ እናደለዩ ብልቦም ንኣምላኽ ፈተንዎ። ንሳቶም፣ "ኣምላኽሲ ኣብ በረኻ ደኾን መኣዲ ክሰርዕ ይኽእል እዩ? እንሆ፣ ማይ ክሳዕ ዝፍልፍል፣ ውሒዝ ክሳዕ ዝውሕዝሲ ንኸውሒ ወቕዖ። ግናኸ እንጌራ እውን ኪህብ ወይስ ንህዝቡ ስጋ ኪምህዝዶ ይከኣሎ እዩ?" ኢሎም ንኣምላኽ ሓመይዎ። ብኣምላኽ ኣይኣመኑን፣ ብምድሓኑ እውን ኣይተወከሉን እዮም እሞ፣ እግዚኣብሄር እዚ ሰሚዑ ተቖጥዐ። ኣብ ያዕቆብ ሓዊ ነደደ፣ ኣብ እስራኤል እውን ቁጥዓ ወጸ። ግናኸ ንሱስ ኣብ ላዕሊ ንደበና ኣዘዞ፣ ማዕጾ ሰማይ ከኣ ከፈተ። ምእንቲ ክበልዑ ድማ ማና ኣዝነመሎም፣ እኽሊ ሰማይ እውን ሃቦም። ሰብ ናይ መላእኽቲ እንጌራ በልዐ፣ ንምሉእ ጽጋብ ዝኸውን ምግቢ ሰደደሎም። ንፋስ ምብራቕ ኣብ ሰማይ ኣለዓዓለ፣ ብስልጣኑ ድማ ንፋስ ደቡብ ኣምጽአ። ስጋ ኣብ ልዕሊኦም ከም ሓመድ፣ ነፈርቲ ኣዕዋፍ እውን ከም ሑጻ ባሕሪ ኣዝነመሎም። ኣብ ማእከል ሰፈሮም፣ ኣብ ዙርያ ድንኳኖም ኣውረደሎም። በልዑን ኣዝዮም ጸገቡን፣ ትምኒቶም እውን ሃቦም። ትምኒቶም ገና ከይወድኡ፣ ብልዖም እውን ገና ኣብ ኣፎም ከሎ፣ መዓት ኣምላኽ ወረዶም። ካብ ስቡሓቶም ከኣ ቀተለ፣ ነጕባዝ እስራኤል እውን ኣውደቖም። ምስናይ እዚ ዅሉ መሊሶም በደሉ፣ ብተኣምራቱ ኸኣ ኣይኣመኑን። ስለዚ ንመዓልትታቶም ብኸንቱ፣ ንዓመታቶም ከኣ ብስምባድ ኣሕለፈን። ክቐትሎም ከሎ፣ ሽዑ ይደልይዎ ነበሩ። ተመሊሶም ከኣ ኣንጊሆም ንኣምላኽ ደለይዎ። ኣምላኽሲ ከውሖም፣ እቲ ልዑል ኣምላኽ እውን ተበጃዊኦም ምዃኑ ዘከሩ። ብኣፎም ኣቀባጠሩሉ፣ ብመልሓሶም ድማ ሓሰዉሉ። ልቦም ናብኡ ኣይቀንዐን፣ ብኺዳኑ እውን እሙናት ኣይነበሩን። ንሱ ግና መሓሪ ኾይኑ፣ ኣበሳኦም ይቕረ በለሎም፣ ኣየጥፍኦምን ከኣ። ንኽርኡ ብዙሕ ግዜ መለሶ፣ ንኹሉ ቁጥዕኡ ድማ ኣይደርብሖን። ስጋ ምዃኖም፣ ሓሊፋስ ዘይትምለስ ትንፋስ ምዃኖም ዘከረ። ክንደይ ሳዕ እዮም ኣብ በረኻ እተጻረርዎ፣ ኣብ ጽምዋ እውን ዘጕሃይዎ። ተመሊሶም ንኣምላኽ ፈተንዎ፣ እቲ ናይ እስራኤል ቅዱስ ድማ ኣቖጥዕዎ። ንኢዱን ነታ ካብ ተጻራሪ እተበጀዎም መዓልትን፣ ትእምርቱ ኣብ ግብጺ፣ ተኣምራቱ ኸኣ ኣብ መሮር ጾዓን ከም ዝገበረ ኣይዘከሩን። ምስታይ ምእንቲ ኽስእንዎስ፣ ንርባታቶምን ንፈሳሲ ማዮምን ናብ ደም ለወጦ። ዝበልዕዎም ተናኸስቲ ጽንጽያን ዘጥፍኦኦም ቆርዖባትን ሰደደሎም። ብቋሊኦም ንቓቄጣ፣ ፍረ ዕዮኦም ከኣ ነንበጣ ሃቦ። ንወይኖም ብበረድ፣ ንዳዕሮኦም ከኣ በስሓይታ ኣጥፍኦ። ከብቶም ንበረድ፣ መጓሲኦም ከኣ ንመባርቕ ኣሕሊፉ ሃበን። ሓዊ ፍራኡ፣ ቁጥዓን ሓርቆትን ጸበባን፣ ጭፍራ መላእኽቲ እከይ ኣውደቐሎም። ንኹራኡ መገዲ ጸረገሉ፣ ህይወቶም ንፌራ ኣሕሊፉ ሃባ እምበር፣ ንነፍሶም ካብ ሞት ኣይነሓፋን። ንብዘሎ በኹሪ ግብጺ ኸኣ፣ ነቶም በኹሪ ሓይሊ ኣብ ድንኳናት ካም ወቕዖም። ንህዝቡ ግና ከም ኣባጊዕ ኣንቀሎም፣ ኣብ በረኻ እውን ከም መጓሰ መርሖም። ከይፈርሁስ ብደሓን መርሖም፣ ንጸላእቶም ግና ባሕሪ ደፈኖም። ናብ ወሰን መቕደሱ፣ ናብታ የማነይቲ ኢዱ ዘጥረየቶ ኸረን ኣብጽሖም። ንኣህዛብ ከኣ ካብ ቅድሚኦም ሰጐጎም፣ ርስቲ ክኾኖም ብዕጻ ኸፈሎም። ንነገዳት እስራኤል ኣብ ድንኳናቶም ኣሕደሮም። ግናኸ ነቲ ልዑል ኣምላኽ ፈተንዎን ተጻረርዎን፣ ምስክራቱ እውን ኣይሓለዉን፣ ንድሕሪት ተመልሱ፣ ከም ኣቦታቶም እውን ጠለሙ። ከም ጠላሚ ቀስቲ ተለውዩ፣ ብኾረቢቶም ከኣ ኣኾረይዎ፣ ብተወቕረ ምስልታቶም እውን ኣቕንእዎ። ኣምላኽ ድማ ነዚ ሰሚዑ ተቖጥዐ፣ ንእስራኤል እውን ኣዝዩ ነዓቖም። ንማሕደሩ ኣብ ሲሎ፣ ነቲ ኣብ ማእከል ሰብ ተኺልዎ ዝነበረ ድንኳን ሓደጎ። ሓይሉ ንምርኮ፣ ክብሩ እውን ናብ ኢድ ተጻራሪ ሃበ። ንህዝቡ ድማ ኣደዳ ሰይፊ ገበሮ፣ ንርስቱ እውን ተቖጥዖ። ነጉባዞም ሓዊ በልዖም፣ ደናግሎም ከኣ ጓይላ መርዓ ኣይረኸባን። ካህናቶም ብሰይፊ ወደቑ፣ መበለታቶም እውን ኣይበኸያሎምን። ሽዑ እግዚኣብሄር ከም ደቂሱ ዝነበረ፣ ከምቲ ብወይኒ ሰኺሩ ዝጭድር ጅግና ኮይኑ ተንስአ። ንጸላእቱ ድማ ኣብ ድሕሪኦም ወቕዖም፣ ዘለኣለማዊ ነውሪ ሃቦም። ንድንኳን ዮሴፍ ደርበያ፣ ንነገድ ኤፍሬም እውን ኣይሓረዮን። ንነገድ ይሁዳ፣ ነታ ዘፍቀራ ኸረን ጽዮን ግና ሓረየ። ንቤት መቕደሱ ኸም ኩርባታት፣ ከምታ ንዘለኣለም ዝሰረታ ምድሪ ገይሩ ሃነጻ። ንዳዊት ባርያኡ ሓርዩ፣ ካብ መጓሴታት ኣባጊዕ ወሰዶ። ንህዝቡ ያዕቆብን ንርስቱ እስራኤልን ምእንቲ ኺሕሉስ፣ ካብ ሓራሳት ኣባጊዕ ኣምጽኦ። ብቕንዕና ልቡ ጓሰዮም፣ በእምሮ ኣእዳዉ እውን መርሖም። ምዕራፍ 79። ኦ ኣምላኽ፣ ኣህዛብ ናብ ርስትኻ ኣትዮም፣ ንቕድስቲ መቕደስካ ኣርከስዋ፣ ንየሩሳሌም እውን ኵምራ እምኒ ገበርዋ። ሬሳ ባሮትካ ንምግቢ ኣዕዋፍ ሰማይ፣ ስጋ ጻድቃን ንኣራዊት መሮር ሃብዎ። ደሞም ኣብ ዙርያ የሩሳሌም ከም ማይ ኣፍሰስዎ፣ ቀባሪ እውን ኣይነበረን። ንጐረባብትና ነውሮም፣ ነቶም ኣብ ዙርያና ዘለዉ ኸኣ ንመስሓቒኦምን ንመላገጺኦምን ኰንና። ኦ እግዚኣብሄር፣ ኣዘውቲርካ እትኹሪ፣ ቅንኣትካ ኸም ሓዊ ዚነድድሲ ኽሳዕ መዓስ እዩ? ንያእቆብ በሊዖምዎ፣ ንማሕደሩ እውን ኣዕንዮምዋ እዮም እሞ፣ ቍጥዓኻ ናብቶም ዘይፈልጡኻ ኣህዛብ፣ ናብቶም ብስምካ ዘይምህለሉ መንግስታት ክዓዎ። ኣዚና ተዋሪድና ኢና እሞ፣ በደል ኣቦታትና ኣይትዘክረልና። ቀልጥፍ፣ ምሕረትካ ትቀባበለና። ኦ ኣምላኽ ምድሓንና፣ ምእንቲ ኽብሪ ስምካ ርድኣና፣ ምእንቲ ስምካ ኢልካ ኸኣ ኣናግፈና፣ ሓጢኣትና እውን ይቕረ በለልና። ስለምንታይከ ኣህዛብ ኣበይ ኣሎ ኣምላኽኩም ዝብሉ? እቲ ምፍዳይ ሕነ ናይቲ ዝፈሰሰ ደም ባሮትካ ኣብ ቅድሜና ኣብ ማእከል ኣህዛብ ይፈለጥ። መልኣኽ እቶም እሱራት ናብ ቅድሜኻ ይምጻእ። ነቶም ንሞት እተመደቡ ብስልጣን ቅልጽምካ ኣድሕኖም። ኦ እግዚኣብሄር፣ ንጎረባብትና እቲ ዝጸርፉኻ ጸርፊ ሸውዓተ ኢድ ጌርካ ናብ ሕቝፎም ምለሰሎም። ንሕና ግና ህዝብኻን ኣባጊዕ መጓሴኻን ዝኾንና ንዘለኣለም ከነመስግነካ፣ ንውሉድ ወለዶ ምስጋናኻ ከነውሪ ኢና። ምዕራፍ 80። ኦ ጓሳ እስራኤል ጽን በል፣ ንዮሴፍ ከም መጓሰ እትመርሖ፣ ኣታ ኣብ ልዕሊ ኪሩቤል እትቕመጥ፣ በሪህካ ተገለጽ። ኣብ ቅድሚ ኤፍሬምን ብንያምን ምናሴን ስልጣንካ ኣተንስእ፣ ንምድሓንና እውን ንዓ። ኦ ኣምላኽ ምለሰና፣ ክንድሕን ድማ ገጽካ ኣብርሃልና። ኦ እግዚኣብሄር ኣምላኽ ሰራዊት፣ ክሳዕ መኣዝ ኢኻ ብጸሎት ህዝብኻ እትኹሪ? እንጌራ ንብዓት ኣብላዕካዮም፣ ብመስፈር ከኣ ንብዓት ኣስቲኻዮም። ንጎረባብትና መካትዒኦም ትገብረና ኣሎኻ፣ ጸላእትና እውን የላግጹልና ኣለዉ። ኦ ኣምላኽ ሰራዊት ምለሰና፣ ክንድሕን ድማ ገጽካ ኣብርሃልና። ጉንዲ ወይኒ ካብ ግብጺ ኣውጻእካ፣ ኣህዛብ ሰጒግካ እውን ተኸልካያ። ኣብ ቅድሚኣ ቦታ ኣዳሎኻላ። ሱር ሰደደት፣ ምድሪ እውን መልአት። ኣኽራን ብጽላላ ተኸድኑ፣ ጨናፍራ ድማ ከም ጽሕድታት ኣምላኽ ነበሩ። ጨናፍራ ክሳዕ ባሕሪ፣ ውልዶታታ ኸኣ ክሳዕ እቲ ሩባ ዘርግሐት። ኵሎም ሓለፍቲ መገዲ ክቕንጥብዋስ፣ ስለምንታይከ ሓጹራ ዘፍረስካ? ናይ ዱር መፍለስ ይፍልሳ፣ እንስሳ መሮር እውን ይጓሰይዋ ኣለዉ። ኦ ኣምላኽ ሰራዊት ተመለስ፣ ካብ ሰማይ ኣንቈልቂልካ ርኤ። እንሆ ኸኣ ነዛ ወይንን ነዛ የማነይትኻ ዝተኸለታ ኦምን፣ ነቲ ንኣኻ ኢልካ ዘጽናዕካዮ ጨንፈርን ብጽሓዮም። ብሓዊ ነዲዳ ተበትከት፣ ብተግሳጽ ገጽካ ይጠፍኡ ኣለዉ። ኢድካ ኣብ ልዕሊ እቲ ናይ የማነይትኻ ሰብኣይ፣ ኣብ ልዕሊ እቲ ንኣኻ ኢልካ ዘጽናዕካዮ ወዲ ሰብ ትኹን። ሽዑ ካባኻ ኣይክንርሕቕን ኢና። ህይወት ሃበና፣ ብስምካ እውን ክንምህለል ኢና። ኦ እግዚኣብሄር ኣምላኽ ሰራዊት፣ ምለሰና፣ ክንድሕን ድማ ገጽካ ኣብርሃልና።